راديو إيرنا ناصا دمص إرتراويان عزو السلامتنا تقبلوا أبستفلالي كرنعات عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلو مسوني إسران حموشان قنبت كل التشحن إسران فنوى راديو إيرنا كموترو بزينا يجمر فلما أرستاتو إيرتران زمبابين بسنكي لبدا كورونا فيروس هزباو تنبل معالتنا تسنتن ككايدا زي كالا كل التهاجرات أفريقيا السودان 4 بليون دولار زقمت نبرت بريزيدنت نبر عمر البشر تأكيبو جزات فرنسا زنبرا شمون تهاجرات أفريقيا لسبعان حموشان عمتات كتكمالو زنحا اني حبار بات إيرا كبكعو راديو إيرنا ناصا دمص إرتراويان علتاو زينا نزحلفة إسران شمونتن عمتات معالتنا تسنت إيرترا بدمو غزباو تنبل كبعال متنحو زفلت إيو تمالي إسران 4 قنبزو على مبل إسران 9 عمتنا تسنت إيرترا قنا بسنكي لبدا كورونا فيروس هزبي أبغزاوتو تحاتيريو نزعلت زكيروا أوش تهاجر زركب هزبي إيرترا أقلقلوت إنترنت تحرم بمخانو نزعلت بزي كاتب منقست زونن تلفزيون راديون زفنو لمدبات كالا أمارات سقير خبايو حليفوا أوتاي زركبوا إيرتراوان ولاكوا أبكل التدنبتات استمقاقولن تخونو بمنقد محبراوي ميدياتات بقطة بفيديو استفلالي مدباتيوم زم حلالفو نيروم بفلاي أب إيرترا لو تغمت تسطلبوا وقنات أبزز حلفو 29 عمتات ناتسنت أب إيرترا استخصتو بوليتيكاوي كتباون محبراون فتساميتات كجمجمون كنقفون ترعيهم أب أفريقيا بسنكل بدا كورونا فيروس هزباو تنبل معالت ناتسنت كتأنقر زي كالت كالا هاجر زمبابوي أب 18 ميازيا كتكايدو زنبرا مبل 4 عمت هزباو تنبل معالت ناتسنت كتأنقدو خمزي كالت أب أوانو تقاليحيو كاب زحلفة حيالو عمتاتات حيزو أب أوان قال سننات سنت زنبرة مبسعاتاتن دحرنات سنت بقبرس ترخبة بوليتيكاوي كتباون والقاون حرنت زي الزامر زخونهم حدش تولودتات إيرتران زمبابين نتنبل معالتنات سنت بعين نقفيتا كرئيوم جميروم أما إتاشحات زي قاتات نايزن أبتخاتاتالي أوارح معالتنات سنتن زتنبلا كل التهاجرات أفريقيا نابقو رابطن كالوت هاجراتن ناتسدوديوم هيوتومن هيو سدرابيتاتومن زاليو السودان أستات 4 بليون دولار زقمت نبرت بريزيدنت نبر عمر حسن البشر كمستأكبة كوميشن متصراي بالشونات هاجرا بزرقحو مجلسي أفليتو እቲ ኮሚሽን መጀመሪያ ዝኣከቦ ብዝሕ ንብረት 3.5 ቢልዮን ዶላር ምዃኑ እኳ እንተጠቐሰ ድሕሪ ተወሳኺ ንብረት ምርካቡ ናብ 4 ቢልዮን ዶላር ከም ዝዓረገ ኣፈኛ ናይቲ ኮሚሽን ሳላሕ ሓማና ገሊጹ መብዛሕትኡ ተኣኪቡ ዘሎ ንብረት ህንጻታት ክኸውን እንከሎ ኣብ ኩባንያታት ዝጸንሐ ብርክን ካልእ ካፒታልን የጠቓልል ንሱዳን ን30 ዓመታት ዝመርሐ ዑመር ሓሰን አልበሽር ብዘይካቲ ካብ ስዑድን ካልኦት ሃገራት ዓረብን ዝወሃቦ ዝነበረ 100 ሚልዮናት ዶላራት ካብ ካዝና መንግስቱን ምጥፋእ ይፍጽም ምንባሩ ተኸሲሱ ዘሎ እቲ ፕሬዝደንት ነበር ብዘይካዚ ኣብ ዳርፉር ብናይ ኩናት ገበን ኣንጻር ሰብኣውነትን ኣብ ኣህጉራዊ ቤት ፍርዲ ክስ ተመስሪቱሉ ከም ዘሎ ይፍለጥ ኣብ ምዕራብ ኣፍሪቃ ዝርከባ ግዛት ፈረንሳ ዝነበራ 8 ሃገራት ን75 ዓመታት ክጥቀማሉ ዝጸንሓ ናይ ሓባር ባጤራ ከብቅዕ ምዃኑ ሃገራዊ ባንክ ፈረንሳ ኣፍሊጦ እቲ ምስ መንግስቲ ፈረንሳ ብምሽራኽ ን75 ዓመታት ኣብ ኣገልግሎት ዝጸንሐ CFA ፍራንክ ዝተባህለ ባጤራ ዘብቅዓሉ ናይ ግዜ መቓናብ መስርሕ ከም ዘሎ እቲ ባንክ ኣነጺሮ ነዚ ባጤራ ዝኽጥቀማ ዝጸንሓ 8 ሃገራት ኣፍሪቃ ሰኔጋል ማሊ ኣይቮሪ ኮስት ቡርኪና ፋሶ ኒጀር በኒን ቶጎን ጊኒ ቢሳውን እዘን ሃገራት ክጥቀማሉ ዝጸንሓ ናይ ሓባር ባጤራ ካብ ዝቕባበን ቁጠባዊ ውድቀትን ንምክልኻል ተባሂሉ ብሃገራዊ ባንክ ፈረንሳ ክመሓደር ዝጸንሐ ኮይኑ ቁሙእ ትሕጃ ሃብቲ ዘን ሃገራት ኣብ ፈረንሳ ክትሓዝ ዘገድድዮ እዚ ሰራር ሓዚ ነዘን ሃገራት ካብ ገዛኢተን ዝነበረት ፈረንሳ ሙሉእ ሓርነት ንኸይውጃ ዝሓነቐ ቁጠባዊ ሰንሰለት እናተባህለዩ ዝውቀስ እንተኾነ ድሕሪ ምብቃዕ እዚ ብሃገራዊ ባንክ ፈረንሳ ክመሓደር ዝጸንሐ ባጤራውን እዘን ሃገራት ነናይ ውልቀን ይኹን ናይ ሓባር ባጤራ ብምቋም ቁጠባዊ ተኣምር ክሰርሓ ዘሎ ተኽእሎ ውሕድ ምዃኑ ተንተንቲ ቁጠባ የረድኦ ዝኸበርኩም ሰማዕትና ዜና ኣብ ተፈጺሙሎ ቀፂልና መግለፂ ዓለም ለኻዊ ተበግሶ ባይቶታት ይኣክል ሒዝናልኩም ክንቀርብ ኢና ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን መግለፂ ዓለም ለኻዊ ተበግሶ ባይቶታት ይኣክል 24 ጉንበት ናይ ነዊሕ ዘመናት ናይ ኣክል ኣብያ ዝተዛዘመላ ዓለት ኤርትራ ሃገርና ብቑል ናይትን ዘመናት ዝለዓል ዝነበረ ናይ ኣክል እምቢታ
ኣቦታት እዛ መሬት ኣንጻር ባዕዳውያን ገዛእቲ ዘበግስዎ ተቃውሞን ውፅኢቲ ኣብ 40-50 ይኣክል ዝበለ ፖለቲካዊ ቃልስን ከምኡውን ፍረናይቲ ኣብ 1961 ክሳብ 1991 ዓመተ ምህረት ይኣክል ኢሉ ዝተላዕለ መሪርን ጽንኩርን ብረታዊ ተጋድሎ ምዃና በብወገንና ንምስክሮን ንሕበነሉን ናትና ናይ ኤርትራውያን ታሪኽዮ ቃልሲ ህዝቢ ኤርትራ ሕቶ ህዝቢ ዝሰረቱ ክልተ ዘይነጻጸሉ ዕላማታት ከም ዝነበርዎ ኩሉ ዝፈልጡ ሓቂዮ እዚ ማለት እውን ብሓደ ወገን ብቃልሲ ናጽነት ሃገር ምጭባጥ በቲ ሓደ ሸነኽ ድማ ሓርነት ህዝቢ ምርጋጽ ነይሮ ስለዚ እውን ህዝቢ ኤርትራ ናጽነት ሃገሩ ብፖለቲካዊ ቃልሲ ክረኽቦ ስለ ዘይከኣለ ብቐዳምነት ይኣክል ብማለት ኣንጻር መግዛእቲ ጠበንጃ ኸልዕልን ን30 ዓመታት ዝኣክል ኣዝዩ ጽንኩርን መሪርን ብረታዊ ቃልሲ ከሕልፍን ተገዲዱ ኩሉ ዓይነት መስዋእቲ ብምኽፋልን መዳርግቲ ዘይብሉ መስተንክር ጅግንነት ብምፍጻምን ኣብ 24 ጉንበት 1991 ዓመተ ምህረት ንባዕዳዊ መግዛእቲ ካብ መሬቱ ባሪሩ ሃገራዊ ናጽነቱ ብግብሪ ክጭብጥን ድሒሩ ብረፈረንዶም ልኡላውነት ከረጋገጽ ክኢሎ ድሕሪ 1991 ከምቲ ኤርትራ ሃገርና ናጽነት ዝረኸበት ህዝብና ህዝቢ ኤርትራ ግን ሓርነት ክረክብ ኣይከኣለን እዚ ማለት እቲ ኸላይ ዕላማ ቃልሲ ህዝቢ ኤርትራ ዝነበረ ኩሉ ዓይነታት መሰል ህዝቢ ዘኽብር ኣብ ልዕልና ሕጊ ዝኣምን ብሃገራዊ ቅዋም ዝምእዘዝ ህዝባዊ ዲሞክራስያዊ መንግስቲ ክቐውም ኣይከኣለን ከምቲ ሓርበኛ ኣቦና ወልደ ኣብ ወልደ ማርያም ኣብ መንጎ ናጽነትን ሓርነትን ዘሎ ፍልልይ በቲ ምሁራውን ቁኑዕን ኣገባቡ ክትንትኑ ከለዉ ንታሪኽ ሰውራ ፈረንሳ ከም መወከሲ ብምጥቃም ህዝቢ ፈረንሳ ሓርነት ኢሉ ኣብ 1789 ሰውራ ኸልዕል ከሎ ፈረንሳ ናጽነታ ዝሓለወት ዓባይ ሃገር ደኣ ነበረት እምበር ኣብ ትሕቲ መግዛእትስ ኣይነበረትን ናጽነት ማለት ሃገር ካብ ባዕዳዊ መግዛእቲ ነጻ ክትወፅእ ከላ ከመልክት ከሎ ሓርነት ማለት ከዓ ህዝቢ ኣብ ሃገሩ ኩሉ ዓይነታት መሰላት ተሓሊሉ ብኽብረት ክነብር ከሎ የመልክት ክብሉ ይትንትንዎ ህዝቢ ሓርነቱ ምእንቲ ኽውንን ኣብ ዝተፈላለየ ኣጋጣሚታት ብዝተፈላለየ ምኽንያታት ይኣክል ብማለት ተላዒሎም ዝነበሩ ዜጋታት ከም ዝነበሩ ግን ግዳያት ከም ዝኾኑ ዝዝከርዮ ኮይኑ ግን ኣብዚ እዋንዚ ብፍላይ ህዝቢ ኤርትራ ድሕሪ ስማዊ ሰላም ኢትዮ ኤርትራ ብኣጽናቲ ኢሳያስ ኣፈወርቂ ኣብ ልዕሊ ልኡላውነት ኤርትራን መጻኢ ህዝባን ዝጥጃእ ዘሎ ሓደገኛ ውጥን ክጻወሮ ስለ ዘይከኣለ ብሓድነት ይኣክል ኢሉ ተላዒሉ ይርከብ ናይ ይኣክል ህዝባዊ ፖለቲካዊ ኣብያ ንኤርትራ ካብዚ ንኸጥፋ ኢሉ ተበጊሱ ዘሎ መጽነቲ ጉጅለ ንምድሓን ምእንቲ ሓርነትና ራህዋ ህዝብናን ኩሉ ኤርትራዊ ብዘይፈላላይ ዝሳተፈሉ ሰፊሕ ህዝባዊ ደገፍን ሰረትን ዘለዎ ዓብ ናይ ቃልሲ ባይታ ፈጢሩ ይርከብ ስለዚ 24 ጉንበት ኩሉ ኣተክሮና ኣብ ኣጽናቲ ስርዓት ኢሳያስ ክንተክልን ነቲ ባህንቀውታ ንምድሓን ዝጽበየና ዘሎ ህዝብና ክንክሕስ ራእይ ኣክል ንምዕዋት መብጽዓን ኣትወላዕለት እያ በዛ ኣጋጣሚ ኣብዚ እዋን አንጸላሊ ዘሎ ሓደገኛ ናብ ግዳም ውግእ ዝእንፍት ዘሎ ኩነታት ሓይልታት ምክልኻል ኤርትራ ብኣጋ ተገንዚቦም ብትሪ ክነጽግዎን ንፍትሓዊ ሓርነታዊ ቃልሲ ኣብ ጎድኒ ህዝቦም ደው ክብሉን ህጹጽ ጻውዒትና ደጋጊምና ነቕርብ ኣብ ታሪኽና ዝሓለፉ ባዕዳውያን ገዛእቲ ይኣክል እናበልና ንዘመናት ዝተቓለስናዮ ሃገራዊ ቃልሲ መዛዘሚ ዝረኸብናላ ንዘለኣለም እናተዘከረት ክትነብር ዘለዋ ክብርትን ታሪኻዊትን ዕለተ 24 ጉንበት ሕጂ እውን እቲ መለለይ ባህርያት ኤርትራውያን ዝነበረን ዝኾነን ትብዓትን ጅግንነትን ከም እንደገና ኣሐዲስና ብሓድነት ንሓርነት ክንቃለስ ቃል ክንኣቱ ሃገራዊ ጻውዒት ነቕርብ ኣለና ንሓርነት ብሓድነት ዓለም ለኻዊ ተበግሶ ባይቶታት ይኣክል ባይቶ ይኣክል ስዊዘርላንድ ባይቶ ይኣክል ሽወደን ባይቶ ይኣክል ዓባይ ብሪጣንያ ባይቶ ይኣክል ሕቡራት መንግስታት ኣሜሪካ ምንቅስቓስ ኤርትራውያን ይኣክል ኣብ ዴንማርክ ጽላል ይኣክል ፈረንሳ ጽላል ይኣክል ካናዳ ሬድዮ ኤረና ናጻ ድምፂ ኤርትራውያን ጨና ኣዳም ኣብ ራድዮ ኤረና ኣብ ታስፒያ ግሬኽ ሓደ ኣዝዩ ምልኩዕ ሓዳናይ ነበረ ንኹሉ ስነ ጽባቕን መልክዕን ተፈጥሮ ዝውክል ነገራት ድማ ኣመና ይፈቱ ነበረ እሞ ብገዛእ ኣካላዊ ደጋዊ ትርኢቱ ኩሩዕን ሕቡንን ካብ ምዃን ሓሊፉ ብጽባቕኡ ተመሲጦም ኣብ ፍቕሩ ንዝወድቁን ዘድንቕዎን ኣዝዩ ንዕቆምን የነኣእሶምን ነበረ
ገሊኣቶም ነቲ ዝተሃነንሉ ጽባቐ ተወፋይነቶም ንምርግጋጽ ህይወቶም ክሳብ ምሕላፍ ወይ ምጥፋእ ይበጽሑ መንባሮም ጽውጽዋይ ወይ ኣፈ ታሪኽ ግሪኽ የዘንቱ። ናርሲሱስ እቲ በዓል ሳፒያ ሃዳናይ ንምስሉ ኣብቲ ቐላይ ምስ ረኣዮ ብኡንብኡዩ ኣብ ነፍሰ ምፍቃር ከም ዝወደቐ ዝነገር። በዚ ምኽንያት ፍጹም ኣብነት ኣንነትን ነፍሰ ፍቕርን ተባሂሉ ነዚ ዓይነት ባህሪ ብዛዕባ ገዛእ ርእሶም ዘንጸባርቑ ሰባት ናርሲስትስ ተባሂሎም ክጽውዑን ጸልዩ። ካብዚ ኣፈ ታሪኽ ግሪኻውያን ዘነቐለ ሓደ ካብ ባህርያት ደቂ ሰብ መወከልን መፀውዕን ኮይኑ ዘሎ ናርሲዝም ወይ ናርሲስነት ሕሉፍ ዝኾነ ንገዛእ ርእሲ ምፍታው ነፍሰ ምፍቃርን ኣንነትን ዝብል ትርጉም ዘለዎ። ናርሲዝም ዝብል ቃል ወይ ስያሜ ድሕርቲ ነዚ ባህሪ ብልክዕ ዝገልጽ ኩነታ ኣእምሮ እቲ ወዲ ሳስፒያ ሃዳናይ ዝወፀዩ። ናርሲዝም ሓደ ኣእምሮ ወይ ጽንሰ ሓሳብ ናይ ትንተና ኣእምራዊ ክልስ ሓሳብ ኮይኑ ናይ ስነ ኣእምሮ ተመራማሪ ሲግሞንድ ፍሮይድ ኣብ 1914 ዝጸሓፋ ኦን ናርሲዝም ዘርእሳ ድርሰት ብሰፊሕ ዝተወዓወዐን ዝተኣታተወን እዩ። ናርሲዝም ብዘይካቲ ኣብ ውሕዳት ሰባት ዝርአ መባእታዊ ባህሪ ናርሲስትነት ጥዕና ዘለዎ ነፍሰ ፍቕሪ ናርሲስነት ኣብ ውልቃውን ጉጅላኣውን ዝምድናታት ምስ ገዛእ ነፍሱን ካልኦት ሰባትን ብዘርእዮ ኣሉታውን ሓደገኛን ባህሪ ከም ማሕበራውን ባህላውን ጸገም ይርአ። ናርሲስት ፐርሶናሊቲ ዲስኦርደር ሓደ ዓይነት ኣእምራዊ መኽሳእቲ ወይ ሕማም እዩ። እዚ ሕማም ኣእምሮ እዚ ወላ እኳ ንሓደ ሚእታዊት ካብ ኣካል ሕብረተሰብ ዝጥቅዕ እንተኾነ ኣብ ከም ወላዲ መራሒ ዝኾነ ማሕበር ክሳብ እውን መራሒ ሃገር ዝበጽሕ ሕብረተሰብ ናይ ምግልጋል ሓላፍነት ዘለዎ ሰብ ምስ ዝህሉ ሓደገኛነቱ ከቢድ ከም ዝኾነ ግለጽ። ንነዊሕ ዓመታት ምስ ሕሙማትን ተሓከምትን ዝተፈላለየ ኣእምራዊ ጸገማት ብሰፊሑ ድማ ምስ ናርሲስት ሰባዊ ኣእምራዊ ምንዋጥ ወይ ሕማም ዝዓየየት ነዚ ዛዕባ ኣመልኪታ ሓያሎ መጻሕፍቲ ናይ ፖድካስት መደባትን ሰሚናራትን ዝገበረት ስነ ኣእምሮኛ ዶክተር ራማኒ 30 መዓልታት ምስ ናርሲዝም ብዝብል ኣርእስቲ ን30 ኣሰከፍቲ ባህርያት ናርሲስስ ብሰፊሑ ካብ ዘቕረበቶ ትንታነታት ኣብ ናይ ሎሚ መደብ ነተን 7 ቀንድን ጉሩናት ባህርያት ናርሲስትስ ሓቢርና ንርአ። ሬድዮ ኤረና ናጻ ድምፂ ኤርትራውያን። ቀዳማይ ናርሲስት ድንጋጼ ማለት ተኻፋልነት ስምዒት የብሉን ወይ የብሎምን። ንኣብነት ሓደ ሰብ ቆልዓ የብሉን ንበል፣ ግን ኣብ ጎረቤቱ ወይ ስድራ ቤቱ ንዘሎ ቆልዓ ብዓይኒ ርህራሄ ሓልየትን ፍቕርን ክጥምት ባህርያዊ እዩ። ቆልዓ ዘይብሉ ብምዃኑ ካብ እቲ ድሌታትን ትፅቢታትን ሓደ ቆልዓ ምርዳእ ኣይክልክሎን። ስለዚ ብተመሳሳሊ ፍቕሪ ወለዲ ንቆልዓ ከባቢኡ ይርኢ። ናርሲስት ከምዚ ዝኣመሰለ ዝኾነ ፍጡር ዝውንኖ ስምዒት ዝውሕዶም ብፍጹም ግዳሰ ዘይርእዩ እዮም። ኣይግደሱን በቃ ናይ ድንጋጽን ስምዒት ተኸፋልነትን ድላይ ይውሕዶም። 2 ናርሲስትስ ምሕር ትሕልንተኛ ወይ ሰማይ ዘጥምት እዩ። ዝኾነ ሰብ ስምዒት ኣርሒቕካ ምጥማትን ኣልዒልካ ምሕሳብን ክህልዎ ንብርኳ እንተኾነ ናርሲስትስ ብዘይ ምብታኽ ብዛዕባ ዓወታቶም ምዝራብ ይፈትዉ። ካብ ዓቕሞም ንላዕሊ ዝመጣጠር ሓሳብን ራእን ከም ዘለዎም ይልፍልፉ። ንዝገበርዎ ነገር በዚ ከምዚ ዝኣመሰለ ዝተጋነነ ስምዒት ስለ ዝርእይዎ ድማ ዘይንብሩ ሕልምታትን ነብሰ ስእልን ይማዕብሉ። ንኽረኽብዎ ድማ ዘይክፈል ዋጋ ክኸፍሉ ድሕራ ይብሉን። ንኣብነት ኣነ እኮ ዓቕመይ ዝርአለይ ዝሰኣንኩ ሰብእ፣ ምስ ዓቕመይ ተሓቢእ ዘለኹ ሰብእ፣ ኣብዘይ እዋነይ ተወሊደ እምበር ናተይ ሓሳባትን ሕልምታትን ዓለም ክቕይር ዝኽእል እዩ ነይሩ። ረኣዩ ኣነ ኣብ ክንዲ ዝዕድመይ ከምዚ ዝገበርኩ ዝብሉ ዘረባታት መውፅእ ኣፎም እዮም። እዚኣቶም ቦታን ስልጣንን ዓቕምን ንዋትን ምስ ሓዙ ከመይ ክሓስቡን ንኸባቢኦም ኣትሒቶም ክርእዩን ከም ዝኽእሉ ንምግማቶም ኣይሸግርን። ሳልሳይ ናርሲስት ሓደ ነገር ናይ ምርካብ ወይ ምግባር መሰል ከም ዘለዎም እዮም ዝኣምኑ። ነዚ ስምዒት እዚ ልዕሊ ንቡር ካብ ምእማን ዝተላዕለ ሓደ ናርሲስት ንነፍሱ ከም ካልኦት ክሓስባ ይጽገም።
ንኣብነት ሓኪም ንምርኣይ ሓደ ቅዳም ምሸት ኣብ ሓደ ቤት መግቢ ወይ እውን ካልእ ማሕበራዊ ኣገልግሎታት ዝህቡ ቦታታት ሪጋ ተጸቢኻ ኣገልግሎት ንምርካብ ወይ ንምእታው ዝኸውን ተጻዋርነት የብሎምን። ኣብ ከም ዝጋጣሚ ናርሲስ ካብ ዝኾነ ሰብ ንላዕሊ ንሳቶም ቀዳምነት ናይ ምርካብ መሰል ከም ዘለዎም ስለ ዝኣምኑ ስለምንታይ ቀዲመ ዘይተሰማዕኩ ዘስምዕ ምዕግርጋራት ይገብሩ። ካብ ውሽጦም ንሳቶም ምስቶም ኣብቲ ቦታ ቅድሚኦም ዝጸንሑ ሰባት ዘመሳስል ከም ዘይብሎም ስለ ዝኣምኑን ንኻልኦት ብዓይኒ ምትሓትን ንዕቀትን ስለ ዝጥምቱ ድላዮም ንምርካብ ምስ ካልኦት ሪጋ ተሰሪዖም ምህላዎም ክእመን ኣብ ዘይክእል ነውፂ የእትዎም። ብዝኾነ ዋጋ ሪጋ ከይገበሩ ዝደለይዎ ንምግባር ድማ ይዕገርግሩ። 4 እቲ ዝደለኻዮ ከይረኸብካ ናይ ዘይምዕራፍ መንፈስ ቀፂልና ኣብ እንርእዮ ባህሪ ናርሲስት ኣዝዩ ይንጽር። ግዳይ ኮንካ ምውሳእ ንዘጋጠመካ ንእሽቶ ናይ ህይወት ፈተና ወይ ተራጋጣሚ ኣጋኒንካ ኣብ ነፍስ ወከፍ ዘረባኻ እናጠቐስካ ወፅዓ ኣብ ልዕሊኻ ከም ዝተፈጸመ ንስኻ ንበይንኻ ዘይስግር ከም ዝሰገርካ ወይ ዓወትካ ክጽምበለልካ ወይ ድማ ዝደለኻዮ ነገር ካልኦት ክገብሩልካ ኣድህቦ ንምርካብ ናይ ግዳይነት መንፈስ ተርኢ። ስምዒት ግዳይነት ብዙሓት ዕላማታት ንምውቃዕ ናርሲስት ዘርእይዎ ካልእ ባህሪ እዩ። ንምብላጽ ፈተነ ሰጊሩ ዝተዓወተ ንምምሳል ልዕሊ ሰብካ ሓደ ሽግር ከም ዘሕለፍካን ፂርካዮ ትኸይድ ከም ዘለኻን ንምምሳል ሓያል ሰብ መሲልካ ንምርኣይ ኣድህቦን ኣቓልቦን ካልኦት ንምርካብ ወዘተ ከምዚኦም ዝኣመሰሉ ብዙሓት ምኽንያታት إرنا هنا إذاعة إرنا الدولية. ሓምሻይ ካልእ ንኸባቢኦም ኣዝዩ ሓደገኛ ዝኾነ ባህሪ ናርሲስትስ ሕርቃን ቁጥዕን ነድሪ ዘለዎ ሕራንን እዩ። ዝበዝሑ ግዳያት ባህሪ ናርሲስት ወለዶም ዝኾኑ ህፃናት ንሓካይም ስነ ኣእምሮ እናንፈርፈሩን ባህረሩን ዘካፍልዎ ቁጡዕ ኣቦ ወይ ኣዴ ኣብ እዛኖም ዝጨደሮን ካብኡ ሓሊፉ ኣብ ልዕሊኦም ዘውረዶ ኣካላዊ ማሕሰይትን እዩ። እቲ ነውፃእ ኣእምሮ ወይ ትራማ ንምሉእ ህይወቶም ዘሰንዮም ሽግር ምዃኑ ድማ መጽናዕትታት ስነ ኣእምሮ የረጋግጹ። ናርሲስት ብቐሊሉ ዝቁጥዑን ዝንድሩን ካብ ምዃን ሓሊፎም ዘሰንብድ ናይ ሕራንን ሕነ ምፍዳይን ስምዒታት ዘርእዩን ኣካላዊ ማሕሰይቲ ከውርዱ ድሕር ዘይብሉን ነብሶምን ሕርቃኖምን ክቆጻጸሩ ዝሽገሩ ሰባት እዮም። 6 ቅንኢ ቁኑዕን ሕማቕን ቅንኢ ዝበሃል ሰሚዕና ኣሎና። ቅዱስ ቅንኢ ከምቲ ተዓዊቱን ሓሊፍሉን ዝበልካዮ ሰብ ንምዃን ዝሓድረካ ኣባራትዐ መንፈስ ብስራሕን ጻዕርን ክኸውን እንከሎ ናርሲስት ቀናኣትዮም ክበሃል ከሎ እዛ ቃል ትርጉማ ክሳብ እትስሕት ናብ ካልእ ጫፍ እዮም ዝወስድዋ። ናርሲስት ብዓወትን ጽቡቕ ናብራን ካልኦት ጥራይ ኣይኮነን ዘጸልል ቅንኢ ዝስምዖም ተቐንኣለይ ዝብል መንፈስ እውን ዝዓበየ ሽግሮም እዩ። እታ ቅንኢ ንብላ ንብርቲ ስምዒት ወዲ ሰብ ኣብ ኢድ ናርሲስትስ ምስ ወደቐት ሓደገኛ ውፅኢት ተምፅያ ትኸውን። ናርሲስት ብዓቕሚ ሓልፈኒዩ ንዝብልዎ ሰብ ምህላው ክሳብ ምኽሓድ ይበጽሑ። ስራሕን ዓቕምን እቲ ሰብ ጥራይ ዘይኮነ ኣካሉ ካብ ቅድሚኦም ክስወር ይደልዩ። እቲ ካብኦም ንላዕሊ ብዓቕሙ ጽባቕኡን ክእሎቱን ሓሳቡን ክርአ ዝኽእል ሰብ ከምዘየሎ ናይ ምቕባል ስምዒት ናርሲስነት ሕሉፍ ነፍሶም ምፍታው ስለ ዘላቶም እቲ መግለጺ ፍጹም ብልሒ መንፈዓት ጽባቐን ግርማን ካልእ ብሉፅ ተጠማቲ ትዕድልትን ባህርን ካብ ምዃን ዘውርዶም ንሳቶም ጥራይ ከም ዘይኮኑ ዝነግሮም ንዝነበርዎ ቦታ ክትክእ ተኽእሎ ኣለዎ ዝብልዎ ሰብ ንኽኣልይዎ ወይ እውን ከጥፍእዎ ክንዲ ዝወሰደ ርሕቀት ይኸዱ። ሰበስልጣንን ወነንቲ ገዚፍ ንዋይን ምስ ዝኾኑ ራእን ዓቕምን ዘለዎም ሰባት ይሕቅቑ፣ ይጨውዩ፣ ይቐትሉን የጥፍኡን እሞ ነቲ ብጽባቂኦም ዝዓንዘዘን ዝሰግደሎምን ከጠቃዓሎም ዝኣከብዎ ዘይረብሕ ጉጅለታት ጥራይ ቦታ ይህቡ። ኣብ ስድራ ቤት እውን ተመሳሳሊ ናርሲስትስ ምስቲ ዘምልኾ ውልዱ ወይ እውን ሓፍቱ ወይ ሓዉ ጥራይ ዝምድኑ ይሕሉ።
ውድቀት ብመንገዱ ዘይከዱ ወይ ነዘረብኡ ዘይሰምዑ ኣባላት ስድራ ቤት ኣብ መፍሓስ ፀሓያ ተዓርቦ ሻውዓይን ናይ መወዳእታን ሓደ ካብ ጉንናት ባህሪ ናርሲስት ፓራኖያ እዩ ሰባት ይጸልኡኒ ሕማቕ ፈድዮምኒ ወይ እውን ኣዝየ ገዳሲ ሰብየ ዝብል ናብ ጽላለ ዝድሃበ ስምዒት ገለፍትነት ኣዝዮም ተጠራጠርትን ፈራሓትን ኮይኖም ኣብ ልዕሊ ዝኾኑ ኩነታትን ሰብን ዘየለ ጥርጣረ ስለ ዝሕድሩ ፓራኖይድ ማለት ናብ ጽላለ ክሳብ ዝስርሑ ርግኣት ውሽጢ ይጎድሎም ኩስቶ ኣይፈትወንን እዩ ንመልክዐይን ዓቕመይን ኣይኣምነሉን እዩ ይጸልኣኒ እዩ ይቐንኣለዩ ነዛ ዘለኽዋ ቦታ ይጠማመታ እዩ ስለዚ ከይቀደምኒ ክቕድሞ ዝመስል ክዕብዶም ዝደሊ ጥርጣረታትን ፍርሕን ይሓድሮም ኩልቲ ዘለዎም ፍርሕን ዘማዕብልዎ ጥርጣረን ድማ ከምቲ ንሳቶም ንኻልኦት ዝሓስብዎን ዘለዎም ሰይጣናዊ መንፈስን ሰብ ይሓስበሎም ከም ዘሎ ስለ ዝሓስቡ ውሽጣዊ ራዕዲ የሰቕዮም ፓራኖያ ናርሲስት ንጓና ጥራይ ኣይኮነን ኣብ ገዛእ ስድራ ቤቶምን ፈተውቶምን ኣፍቀርቶምን እዚ ስምዒት እዚ ስለ ዘማዕብሉ ናይ ቀረባ መሓዙቶም ከምኡውን ኣባላት ስድራ ቤቶም ንዝኾኑ ሰባት ክጎድኡ ፍጹም ምሕረትን ድንጋፅን የብሎምን ዝበዝሕ እዋን ዕውታትን ናይ መሪሕነት ቦታን ዝሕዙ ሰባት ምስ ዝኾኑ መላእ ሕብረተሰብ ክርምሱ ሓፂር ግዜ ይወስደሎም ዝኣምንዎ የብሎምን ናርሲስት ሕሉፍ ነፍሰ ፍቕርን ኣንነትን ስለ ዝኾነ ይውንነየ ንዝብልዎ ጽባቐ ይኹን ዓቕሚ ተወስደለይ ተሓደጉ ኣጥፍኡኒ ዝብል ስምዒት ዘስዓቦ ርግኣት ይጎድሎም ኣይድቅሱን እውን እዚ ከምዚ ዝኣመሰለ ረባሺ ስምዒታትን ሓሳባትን ወይ እውን እቲ ንኻልኦት ዝፍሕስዎ እከይ ግብሪ ድቃስ ይኽልኦም ንደገ ዘይርእይዎ ፍርህን ራዕድን ይሰቕዮም ሬድዮ ኤረና ናጻ ድምፂ ኤርትራውያን ክቡራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም እዩ ነይሩ ኣብ ዝመፅእ ሰሙን ብኻልእ ኣረስቲና ክንራኸብ ወይኒ ስሌማኔ ክሳብ ሽዑ ሰሰናይ ንኹልና ድሓንቀን እዩ ክቡራት ሰማዕቲ ነዚ ሎሚ ዝቐርብ ዘሎ መደብ ንምድላው ዝደረኸና እዚ ካብ ሃገር ቻይና ተበጊሱ ሕጂ ኣብ ሙሉእ ዓለም ተላቢዑ ዘሎ ብስም ኮቪድ-19 ዝፍለጥ ለበዳ እዩ እዚ ለበዳ እዚ ጠንቁ ኮሮና ቫይረስ ኮይኑ ክሳብ ሕጂ ልዕሊ 2 ሚልዮን ህዝቢ ኣብ ዓለም ኣጥቂዑ ልዕሊ 150,000 ሰባት ቀቲሉ ገና ኣብ ምስፍፋሕ ይርከብ ኣሎ ነዚ ዓለም ለኻዊ ሓደጋ ዓለም ለኻዊ ፍታሕ ክግበረሉ ተገበየ ግን ዘይሳነ ውድድር ሃገራዊ ረብሓታት ንዓለም ይሓቕማ ስለ ዘሎ ኣይተኻእለን እዚ ለበዳ ከዓ ነቲ ምስሓብ ኣጋዲድዎ ኣሎ በንጻር ግን ኩሎም ህዝብታት ቅድሚ ሕጂ ተረኣዩ ብዘይፈልጥ መንፈስ ኩሉ ፍልለይ ኣወንዚፎም ብዝድነቕ ሓድነት ነዚ ለበዳ ብሓባር ክንቅቱ ንርኢ ኣለና እዛ ናይ ኮሮና ባርዕ ብሓባር ክንስሕና ኢና እናበሉ ከም ሓደ ኣካል ኮይኖም ይተሓጋገዙን ይተሓላለዩን ኣሎ ነዚ ንኽገብሩ ዘገደዶም ኮሮና ቫይረስ ሃብታምን ድኻን ኣኽዋይን ንጉሳዊ ቤተሰብን ዘይፈሊ ንኩሉ ብማዕረ ዘጥቅዕ ናይ ሓባር ፀላኢ ምዃኑ ስለ ዝተገንዘቡ እዩ ንሕና ኤርትራውያን ድማ ነዚ ለበዳ ብዙሕ ሓደ ማህሰይቲ መታን ንወፆ ከም ሓደ ስድራ ቤት ኮይና ክንገጥሞ ኣለና ሓቂ እዩ ከምተን ብልፆጋት ሃገራት ልዑል ሞያዊ ዓቕሚ ስነ ፍልጠታዊ ቁጠባ ትሕዝቶ የብልና እንተኾነ በቲ ዘለና ህዝብና ንምድሓን ድሮ ብናይ ጥዕና ክኢላታትን ሚኒስትሪ ጥዕናን ላዕለዋይ ሓይሊ ዕማም ዝምራሕ ናይ ምኽተ መደብ ተበጊሱ ይስራሕ ኣሎ ነዚ ተበግሶ ዕውት ንምግባር ኣብ ውሽጥን ወፃእን ዘለና ኤርትራውያን ነዚ ወሪድና ዘሎ ለብዒ ብሓባር ክንገጥሞ ግዴታ ኣለና ሓቂ እዩ ከም ኩሉ ኣህዛብ ፖለቲካዊ ፍልሊ ኣለና እዛ እዋን ግን ደጋፊ መንግስትን ተቃዋሚ መንግስትን እናበልካ ምጉጅጃል ምትልላህ ኣይትፈቅድን ጽባሕ ነዚ ለበዳ ኮሮና ሲዒርና ህላዊና መሰረጋገጽና
ነቲ ፖለቲካዊ ቃልሲ ክንርከበሉ ኢና ምክንያቱ እዚ ንህላዌና ዝፈታትን ልዕሊ ፖለቲካዊ ምስሓብ ስለ ዝኾነ ታሪክና ከም ዝምስክሮ ኣብ እዋን ፀበባ ሃገርናን መንነትናን ኣብ ፈተና ከኣቱ እንከሎ ሰሚርና ፀላእትና ናይ ምምካትን ናይ ምብርካኽን ታሪክ ኣለና ሕጂ እውን ነዚ ታሪክ ንድገሞ ካብዚ ሓቅታት ብምብጋስ እምበኣር ኣብ ወፃኢ እንርከብ ኤርትራውያን ነዚ ገጢሙና ዘሎ ዘይፈላለዩ ናይ ሓባር ፀላእነታት ክንዕወተሉ ቀዳማይ ኩልና ኤርትራውያን ውሽጥን ወፃእን ዘለና ሰሚርና ክኢላውን ቁጠባውን ዓቕምና ኣዋሂድና ኣብዚ ኣንጻር ለበዳ ኮሮና ዝካየድ ዘሎ ዘመተ እጃብና ክነበርክት ግድን እዩ ኣብዛ እዋን ትፅቢት ህዝብና ንሱ ስለ ዝኾነ ካልኣይ እቶም ኣብ ቅድሚ ግንባር ኮይኖም ነዚ ለበዳ ዝምክቱ ዘለዉ ሞያውያን ኣሕዋትና ንሓትናን ማለት ሓኻይም ኣለይቲ ሕሙማት ናይ ጥዕና ክኢላታት ከምኡውን ካልኦት ሞያውያን ኣበርክቶኦም ከነድንቕ ንምሕጋዞም ብርትዖምን ክንነጥፍ ይግባአና ነዚ እተዋህድ ላዕለዋይ ሓይሊ ዕማም ተሰኪማቶ ዘላ ከቢድ ዕማም ንምስልሳል ኣብ ቃላጠፍቲ ደኣ እምበር ኣንቀፍቲ ኣይንኹን ኣብ ገለ ሃገራት ተቐባልነት መራሕቲ መንግስታት ትሑት ስለ ዝኾነ ካብኣቶም ዝምንጩ ሓበሬታ ኣብ ህዝቢ ተቐባልነት የብሉ ኣብ ኤርትራ ግን እዚ ብሞያውያን ዝግበር ዘሎ ተወፋይነትን ፃዕርን ካብ ደቅና ዝተበገሰ ቁኑዕን ቅቡልን ምዃኑ ህዝቢ ፈሊጡ ብምሉእ ልቡ ክትግብሮ ክንተባባዕ ኣለና ሳልሳይ ነዚ ለበዳ ዝፍውስ መድሃኒት ካብ ሕጂ ክሳብ ሕጂ ኣይተረኽበን ክከላኸሉ ዝኽእል ክታወቱን ገና ኣብ መስርሒ ዘሎ እታ ተሪፋ ዘላ ኣማራፂት ነቲ ሕማም ብኣጋ ምክልኻል ጥራይ እዩ ንሱ ድማ ኣብ ፍልጠትን ንቕሓትን ነፍሲ ወከፍ ዜጋ ይምርኮስ መድህን ህዝብና በቶም ናይ ጥዕና ሞያውያን ዝወሃብ ትምህርትን ምኽርን ምትግባር ጥራይ እዩ ነታ ለበዳ ዝብድሃ ውልቀ ሰብ ደኣ እምበር ሓካይም ወይ ትካል መንግስቲ ኣይኮነን ንምዝኽኻር ኣብ ገለ ናይ ዜና ማዕከናት ሶሻል ሚድያን በብእዋኑ ዝቃላሕ ጉጉይ ኣስተምህሮን ሓበሬታን ኣሎ ከም ኣብነት ንምጥቃስ ብሕማም ኮሮና ዝፍውስ መድሃኒት ተረኺቡ ወይ ዝከላኸል ክታበት ኣሎ እናተባሃለ ንህዝቢ ዘጋግሕ ሓበሬታ ይዝርጋሕ እዩ ነዚ ፀመም እዝኒ ሂብና ነቲ ብወግዓዊ ማዕከን ሓበሬታ ሞያውያን ዝወሃብ ምኽሪ ምስማዕ ለበዋ ዘድልዮ ኣይኮነን እሙናት ምንጭታት ከም ዝሕብርዎ መድሃኒት ኮሮና ምናልባት ኣብ መወዳእታ ናይዚ ዓመት ክታበት ድማ ድሕሪ ዓመት ወይ ዓመትን ፈረቓን ይርከብ ይኸውን ይብሉ ካብ ኩሉ ዝገደደ ግን ገለ ውልቀ ሰባት ውድባት ወላውን ኣካላት መንግስቲ ነዚ ለበዳ ከም ፖለቲካዊ መጋበሪ ተጠቒመን ህዝቢ ንምኽሳብ ዘመተ ዝገብር ኣለዋ እዚ ገበን እዩ ኣብዚ እዋን ካብዚ እምነት ብምብጋስ እምበኣር ኣብ ስደት እንርከብ ኤርትራውያን ሞያውያን ጥዕና ኣስተምህሮ ብዛዕባ ምክልኻል ሕማም ኮሮና ብመገዲ ናይ ዜና ማዕከናት ማለት ቴሌቭዥን ኣሰና ኤሪሳት ኤሬና ንምቕራብ መደብ ኣውፂና ኣለና እቲ መደብ ከምቲ ኣብ ምእተው ዝተጠቕሰ መዓልታዊ ኮይኑ ብቋንቋ ትግርን ትግርኛን ክፍኖ እዩ ስደት ወላ እኳ ካብቲ ህልዊ መነባብሮ ህዝብና እንታርሓቐና እነቕርቦ ኣስተምህሮ ኩሉ ዜጋ ክርድኦ ዝኽእል ፍሉይ ኩነታት ሃገርና ኣብ ግምት ዘእተወ ንምትግባሩ ዘየፀግም ኣብ መፅናዕቲ ዝተመርኮሰ ክኸውን እዩ ትሕዝቶ ናይቲ ኣስተምህሮ ነቲ ኣብ ኤርትራ ብናይ ጥዕና ሞያውያን ዝወሃብ ዘሎ ትምህርትን መምርሕን ንምርጓት ዝዓለመ ደኣ እምበር ንዕኡ ንምትካእ ወይ ፍሉይ ትምህርቲ ንምቕራብ ኣይኮነን ኣብ ርእሲኡ ኣብ ዘለናይ ከባቢታት ብዛዕባ ለበዳ ኮሮና ቀፃሊ መፅናዕቲ ስለ ዝካየድ እዋናዊ ዝኾነ ሓበሬታ ንህዝቢ ብፍላይ ድማ ነቶም ኣብ ስራሕ ተዋፊሮም ዘለዉ ናይ ጥዕና ሞያውያን ከነቕርብ ኢና ነዚ ለበዳ ዝምልከት ኣብ ስነ ፍልጠታዊ መፅናዕታት ዝተመርኮሰ ዝወፅእ ፅሑፋት በብእዋኑ ናብ ሞያውያን ብቐጥታ ንምብፃሕ ክፍትን ኢና ሕማም ኮሮና ቀዳማይን ሳልሳይን ዓለም ብማዕረ ዘጥቅዕ ዘየዳሉ ለበዳ ኮይኑ ኣብ ዝሰዓቐ ህዝቢ ዝነብረሉ ዓበይቲ ከተማታት ካብ ሰብ ናብ ሰብ ንምትሕልላፍ ምቹ ባይታ ስለ ዝረክብ
ኣብ ምዕብል ዓለም ዝያዳ ኸጥቅዕ ይረአ ኣሎ ከምኡ ስለ ዝኾነ 70% ካብቲ ዝተጠቕዐ ህዝቢ ነባሪ ናይቲ ምዕብል ዓለም እዩ ኣብዚ ድኻ ዓለምና ግን መናብሮና ኣብ ምጡናት ከተማታት ንኣሽቱ ዓድታት ስለ ዝኾነ ሰበኽሰገማዊ ህዝቡና ኣብ ምንቅስቓስ ስለ ዝነብር ምስቲ ድሩት ቁጠባዊ ትሕዝቶ ብተዛማዲ ተፈናቲትና ክንነብር ስለ ዘገድደና ምስ ፍሕፋሕ ናይቲ ቫይረስ ዘገምታዊ ኮይኑሉ እንተኾነ ብሰንኪ ድኽነት ሕማም ናይ ምፅዋር ዓቕሚ ህዝብና ተፀንኪቑ ስለ ዘሎ ብሓደ ወገን በቲ ካልእ ድማ ብሕዱር ሕማም ዝተደነሰ ህዝቢ ምስቲ ዘይተመለየ ኣገልግሎት ጥዕና ተደራሪቡ ንመጥቃዕቲ ለበዳ ኣቃሊዕዎ ኣሎ እዚ ነቲ ምክልኻል ለበዳ ዘመደ የኽብዶ እዩ ነዚ ቫይረስ ንምክልኻል ዝካየድ ዘሎ ቀፃሊ ዘመተ ጭቡጥ ውፅኢቱን ብግብሪ ንርኢ ኣለና እንተኾነ ነቲ መምርሒ ሸለል ዝብሉ ደጋጊምካ ምዝኽኻር ኣድላዪ ስለ ዝኾነ ነተን መሰረታውያን ዝኾና ኩላትና ክንትግብረን ንኽእል ኩሉ ዜጋ ድሮ ዝፈልጥን ተማሃረን 4 ጉሉሓት መምርሒታት ኣሕፀር ኣቢለ ክጠቅስ እየ ቀዳመይቲ መምርሒት ኣካላውን ማሕበራውን ምፍታት እያ ኮሮና ቫይረስ ካብቲ ዝተጠቕዐ ሰብ ምልክት ሕማም ዘለዎን ምልክት ዘይብሉን ብሰዓል ብንጥሾ ወይ ብዘረባ ካብ ኣፍ ብዝነጥር ምራቕ ካብ ሓደ ሰብ ናብ ኣብ ከባቢኡ ዘሎ ክሳዕ 2 ሜትሮ ማለት 3 ስጉምቲ ነጢሩ የላዶ ነዛ ዕድል እዚኣ ንምዕጋት እዩ እምበር ኣብ ሙሉእ ዓለም ዘለዉ ሊቃውንቲ ከም ዘረጋገፅዎ ናይ 2 ሜትሮ ወይ 3 ስጉምቲ ምፍንታት ነቲ ኮሮና ቫይረስ ካብ ሓደ ሰብ ናብቲ ካልኣይ ካብ ምስጋር የዓቅቶ ስለ ዝኾነ ንምቅርራብ ዘገድድ ምትእኽኻብ ሰባት ከም መርዓ ሓዘን ኣብያተ ትምህርቲ ኣብያተ ማእሰርቲ ወተሃደራዊ ታዕሊም መሳጊድ ኣብያተ ክርስቲያን ንውስን እዋን ክሳዕ ዛ ለበዳ ትዳኽም ክዕፅቶ ኣለዎ እዚ ኣብ ሙሉእ ዓለም ዝተወስደ እሞ ውፅኢት ዘርኣየ ወሳኒ ስጉምቲ ካልኣይ ኣፍን ኣፍንጫን ምኽዳን ወይ ምሽፋን ኩሉ ሰብ እንተላይ ዘይሓመመ ኣፉን ኣፍንጩን ክኸድን ግድን ዝገብሮ እቲ ጥዑይ ዝመስል ሰብ ምናልባት ዝተለኽፈ ግን ምልክት ሕማም ዘይረኣየ ክኸውን ስለ ዝኽእል ንኻልኦት መታን ከይልክም ኣፉን ኣፍንጩን ክሽፍን ኣለዎ እዘን ክልተ መሳኹስቲ ኣካላትና ማለት ኣፍን ኣፍንጫን መእተውን መውፅእን ናይቲ ኮሮና ቫይረስ ስለ ዝኾና ምሽፋን ብኢድና ኣፍና ወይ ኣፍንጫና ካብ መሓዝ እሞ ነቲ ቫይረስ ካብ ምልጋብ ይዓግተልና እቲ መሸፈኒ እንተተረኺቡ ኣብ ፋብሪካ ዝስራሕ ማስክ ወይ ማስኬራ ክኸውን ይምረፅ እንተዘየለ ግን ካብ ዝኾነ ዓለባ ማስኬራ ክስራሕ ይከኣል እዩ ብዝተረፈ ነፀላ ሻርባ መንዲል ልዌት እውን ይከላኸል እዩ ስለዚ ሰብ ቀሪብካ ክትዛረብ ግድ እንተኮይኑ ኣፍካ ምኽዳን ንነፍስኻ ንምክልኻል ጥራሕ ዘይኮነስ እቲ ትቐርቦ ሰብ ንምድሓን እውን እዩ ክዝከር ዘለዎ ልዕሊ 65 ካብ ሚእቲ ካብቶም ዝተለኽፉ ምልክት ሕማም ኣየርእዩን እዮም ግን ሕማም ከመሓላልፉ ይኽእሉ እዮም በዚ ምክንያት እዚ ዋላ እኳ ዝበዝሑ መንእሰያት በቲ ሕማም ዘይጥቅዑ ተኾኑ ነቲ ቫይረስ ናብቶም ተነቀፍቲ ኣረጋውያን ከምኡውን ሕዱር ሕማም ዘለዎም ከየመሓላለፉ ክሽፈኑ ኣለዎም ሳልሳይ ኢድካ ደጋጊምካ ብሳሙና ምሕፃብ እዩ ብፍላይ ግዳም እንተወፂእካ ወይ ኣቕሓ ካብ ግዳም ኣልዒልካ ኢድካ ብሳሙና ምሕፃብ ግድን እዩ ነዚ ክንገብር ዘገድደና ኮሮና ቫይረስ ኣብቲ ከባቢኡ ዝርከብ ኣቕሓ ክዳን ማዕፆ ወላ ምድሪ ቤት ንኣስታት 12 ሰዓታት ከይሞተ ክፀንሕ ስለ ዝኽእል ነቲ ዝተበከለ ኣቕሓ ወይ ማዕፆ ወይ ካልእ ዝተንከፈ ኣፉ ኣፍንጩ ወይ ዓይኑ እንተሒዙ ክለግቦ ስለ ዝኽእል ብሳሙና ኢድካ ምሕፃብ ክዝውተር ኣለዎ ማይ ኣብ ዘይብሉ ኩነት ንዝብል ሕቶ ንምምላስ ቀሊል ኣይኮነን ግን ስቕ ካብ ምባል ዝሓሸ ኣማራፂ እቲ ቫይረስ ረስኒ ስለ ዘይፃወር ኢድካ ኣብ ሓዊ ምፅላው ክቐትሎ ይኽእል እዩ ኣብ ማይ ዘይብሉ ኩነት እንታይ ይገበር ዝብል ሕቶ ንምምላስ ዝተገበረ መፅናዕቲ ስለዘይሃለ ነድሕሪ ሕጂ እውን ዝግበር ስለ ዘይመስለኒ እዚ ካብ ትዕዝብትን ተመክሮን ዝተበገሰ ማዕዳ እዩ ራብዓይ ኣብ ቤት ምፅናሕ እዩ ክሳዕ መን ይሕሙም መን ይትውዒ ብምርመራ ዝድለ ብጀካ እቶም ብስራሕ ዝንቀሳቐሱ ሰባት ኩሉ ሰብ ኣብ ገዝኡ ኮፍ ክብል ኣለዎ
أوشت جزاون إذن أبلع عليه تتقسى 4 مبلحيتات مالت مفنتات مشفان إتكام حساب بستغل متن مزوتر أقداسي إذن ما بقى تويا جن وسنت مخرتات بقول زجاجات من تكبيرا إذا لبدا كعجتي أتن نزل زي وزوتر حجرات نابزوان بعشحة زجاجات كموتون نرزلنا إذا سمعكم ما عدم قانون فلوتي أنت هنا مزناي بمدققام ترايو السعر تقال أبزوان إذا لبدا وقلها قراتنا نكي خيط كم دلو حبريت هالو أبقالو الدماء يجمرن يسفح في حنا هالو أفريقيا خابتن حجز جمرة زلو أخف العالمي أبز قرابة أوان على ما ودبت أنهم زعبرو أفريقيا أبزوان باشا حزغل صور حمومات وكوانتر لوا أوش توارح نبع 10 مليون كعرقيو يقولو أب إيرترا زلو واحد قصري حمومات كورونا اتلبدا يبقس لزلو ده أمبر يودس لزلو أيكون أب رسيو كالاي دكسي خمزلو مذكرون أقداسي أمود داتا لبوا نظام أب سدت زلو إيرترا كاربي حقيقو إذا لبدا نقول لهنا الراخي ولنالو انتخونا بزلو النعامي نتسقون كفال هزبنا حقزنا بعينة كنا بجنزب كيف الليو اللابو بجنزب زقبر حجز أبتتقامي أبيدو خبصحن كله زيادة طعامس لزغول بغط تازوز حال مقد مركب زولسي نزلنا متقاس زدرغني أبزوان كاب عباي بريطانيا نام ببرق أفريقيا زلاح جنزب بسمانية خميتي كاب عدتليان زلاح دمه 9 قودي له هالو كلها ناخد فولتو جن نهزبنا دغنت فلويو إذا لبدا دما زيادة أتكيات الله أتمام سدد دلنا الجامنا خنقبر انت خيلنا زيادة نزخ خارج اليوم أي مسلمين سلازم كلها أنا بحبار نزوري تزول حدا تردينا ننبسراد مكلخل ترح زي كونس بسدرانا قروابتنا فعافشو الدماء قلبان رحوكم زلو هزبنا كنكلاخ الحلاف نتالنا لنفسنا مكلخال نهزبي مكلخال مخانو عيد زنقع حادرة يغني اللي لعل قبل سماعتنا زخبركم سمعتنا نزس عزي تلالي زنبرة حفشاوي مدباتنا أبز فتيبنا لنا إرنا هنا إذاعة إرنا الدولية